initiatives. At the same time, there is a strong national interest in ensuring that the efforts made to end the previous conflict are not reversed. From an analytical perspective, this moment represents a test, not only of the Pretoria Agreement, but of Ethiopia's broader capacity to manage post-conflict transitions. Several key developments will determine how this situation evolves. Will the TPLF proceed with fully implementing its decision? How will the federal government respond, legally, politically, or diplomatically? ዘሎ እዚ ትሪገር ዝገብሮ ዘልዕሎ ዘይምርዳእ ጎንፂ ክህሉ ከም ዝኽእል ምግማት ይከኣል። ስለዚ እቲ ናበይ ክወስድ ዝብል ገና ክረኣይ ዘለዎ ነገር ኣሎ። ስምምዕ ድዩ ዝቕፅል? እንደገና ብኡ መሰረት ተደራዲርካ ኦኬ ዝብል ስምምዕ ድዩ ክቕፅል ወይስ እንደገና ናይ ጎንፂ ምንጪ ጸላኢካ ምፍራጅ ኣሎ። Initiatives. At the same time, there is a strong national interest in ensuring that the efforts made to end the previous conflict are not reversed. From an analytical perspective, this moment represents a test, not only of the Pretoria Agreement, but of Ethiopia's broader capacity to manage post-conflict transitions. Several key developments will determine how this situation evolves. Will the TPLF proceed with fully implementing its decision? How will the federal government respond, legally, politically, or diplomatically? ኣሕሊፉ ዘሎ ውሳነ ኲናት ከስዕብ ዝኽእል እዩ ክብል ኣጠንቂቑ። ማእከላይ ኮሚተ ህወሓት ብሰንበት ኣብ ዘውፅኦ መግለፂ፣ ብመሰረት ስምምዕ ፕሪቶርያ ዝተመስረተ ንዝሓለፉ ኣርባዕተ ዓመታት ኣብ ስልጣን ዘሎ ግዝያዊ ምምሕዳር ፈሪሱ በቲ ቅድሚ ኲናት ኣብ ዝተገብረ በይናዊ መረፃ ዝቖመ ክልላዊ መንግስቲ ክትካእ እዩ ወሲኑ። ጀነራል ታደሰ ግን ኣብዚ ሎሚ ኣብ መቐለ ዝሃቦ መብርሂ፣ ውሳነ ህወሓት ነቲ ኣብ 2022 ዝተፈረመ ስምምዕ ፕሪቶርያ ዘብቅዕ ከም ዝኾነ ብምግላፅ ነቒፉ ኣሎ። ክሕሰበሉ ዘሎ እዚ ትሪገር ዝገብሮ ዘልዕሎ ዘይምርዳእ ጎንፂ ክህሉ ከም ዝኽእል ምግማት ይከኣል። ስለዚ እቲ ናበይ ክወስድ ዝብል ገና ክረኣይ ዘለዎ ነገር ኣሎ። ስምምዕ ድዩ ዝቕፅል? እንደገና ብኡ መሰረት ተደራዲርካ ኦኬ ዝብል ስምምዕ ድዩ ክቕፅል ወይስ እንደገና ናይ ጎንፂ ምንጪ ኮይኑ ከገልግለና ዝብል ገና ዝረኣ ኣባላት ካቢኔ እቲ ግዝያዊ ምምሕዳር ኣጠንቂቖም። እቲ ፕሬዚደንት ካብ ስልጣኑ ብሓይሊ ዝኣለ ሓይሊ ከም ዘሎ ኣንዳዕዲዑ ተዛሪቡ ኣሎ። እቲ ብሉጻት ሓሳባት ዘፈልፍል ዝነበረ ህዝባዊ ወያነ ሓርነት ትግራይ ኣብዚ ሕዚ እዋን ጽልኢ ዝፍልፍለሉን ጸላኢ ሓሳብን ኮይኑ ከም ዘሎ ዝነቐፈ ጀነራል ታደሰ ወረደ ብበሎ ቤሎ ስልጣን ኣይወሃብን ኢሎም። ኣብ ልዕሊኡ ሰፊሕ ዘመተ ናይ ሓሶት ወፍርታት ይካየድ ከም ዘሎ ዘዘኻኸረ ጀነራል ታደሰ ወረደ፣ እዚ ኣካል እቲ በጀት እውን ተመዲብሎም ካባይ ወጻኢ ጸላኢ ዝብል ኣካይዳን ፍረጃን ምዃኑ ብምሕባር ብዙሕ ርሕቐት ዘኽይድ ከም ዘይኮነ ኣጠንቂቑ ኣሎ። ጸላኢካ ምፍራጅ ኣሎ። እዚ ተታሒዙ ካሊእ ዝለዓል ሕቶ ኣሎ ፕሬዚደንት ታደሰ። ስሩዕ ናይ ስልጣን ርክክብ ከም ዘይህሉ እውን ገሊፅካ ነይርካ ኢኻ። እዚ ማለት ቤት ምኽሪ ተኣኪቡ ኢድ ተጫቢጥካ ናይ ስልጣን ርክክብ ከም ዘይህሊ ገሊፅካ። ብካሊእ ኣንፃሩ ድማ እንታይ ተዛሪብካ ነይርካ? ውረድ ኣይትውረድ ዝበሃል ሰሓቦ ጉተቶ ከም ዘይህሉ እውን ኣመላኺትካ ነይርካ ኢኻ። ሕዚ እዚ ኮንፊውዥን እንዲ ፈጢሩ፣ ነቲ ውሳነ ተቐቢልካ ግዝያዊ ምምሕዳር ኣፍሪስካ ስልጣን ክትለቅቕ ዲኻ ወይስ ንሓደ ዓመት ነቲ ብቀዳማይ ሚኒስትር ኣብይ ኣሕመድ ዝተዋሃበ ስልጣን ኣለካ ንሱ ክትቕፅል ሒዝካ ዲኻ ክትቕፅል ወይስ ስልጣንካ ክትለቅቕ ኢኻ ማለት እዩ? እዚ እውን ግልፅነት የብሉን። ሕጂ ዘሎ እኮ it's not ናይ ፓወር፣ ናይ ስልጣን ጉዳይ ኣይኮነን። ልዕሊ ዝኾነ ስልጣን እዩ ትሕዝ ዘሎ ሽግር። ስለ ማለት ንሱ ተቐቢልካስ ተመራሪካ ስርዓት ዘለዎ ዝኽየድ ኣይኮን፣ ጠቕላላ ወፃኢ እዩ። ብናይ ፌደራል መንግስታዊ ስልጣን ንሳ እያ ሒዘ ዝኸይድ እውን ኣይኮነን። እቲ ናይ ኮንስቲቱወንሲ እቲ ማሕበራዊ መሰረተይ እኮ ትግራይ፣ ትግራዋይ እየ፣ ትግራይ ናይ ማሕበራዊ መሰረተይ። So እንታይ ዝብል ዘለኹ፣ ኣግባብ ዘለዎ፣ ቤዝድ ኦን ስምምዕነት ኣግባብ ዘለዎ ክኾን ኣለዎ ማለት እዩ። ኣግባብ ዘለዎ ማለት ሲግናተሪስ ኣሎ፣ ክዘራረቡ ኣለዎም። That's it። ክልቲኦም ኣካላት ማለት እዩ። እዋ። ሕጂ እዚ ጉዳይ እዚ ትከታተልዎ እንተ ኣለኹም ኮይንኩም ወይ እውን ሓቂ ሓይሽ ንኩሉ ክትከታተሉ ኣዝዩ ከቢድ እውን እዩ። I mean፣ ከጋንነልኩም ኣይደልን እየ። ንሕና ስራሕና ሚድያ እዩ። ተረዲኹም ኣለኹም? ስራሕና ሚድያ እዩ። ኣብዚ ሕጂ ዘሎ ዜናታት ንኩሉ ክትከታተሎ ስራሕካ እንድሕር ኮይኑ እውን ከቢድ እዩ። ከጋንነልኩም ኢለ ኣይኮንኩ። ኲናት ናይ ኢራን ጥራይ ነብሱ ዝኸኣለ ዓለም እዩ። ኣማኢት ጋዜጠኛታት ይደልዩኻ ንዑ ፉል ካቨሬጅ ክትቦ። ደሓን እስከ እሱ ካባና ርሑቕ እዩ፣ ዋናታት ኣለዎ። ደን ኢትዮጵያ ኢልካ እታ ሃገር ኢትዮጵያ ዘለዋ ኩነታት ናይ ኣምሓራ ጥራይ ክትዛረብ ነዊሕ ኣርእስቲ እዩ። ኣብይ ኣሕመድ ምስ ቴዲ ኣፍሮ ኣጋጢምዎ ዘሎ ገጅፍ ፖለቲካ እዩ ተቐይሩ ዘሎ። ፅንሕ ኢለ ከርእየኩም እየ። ኣብ ልዕሊኡ ድማ ናይ ትግራይ ኩነታት ረእይዎ። ስለዚ እዛ ሃገር እዚኣ፣ እዛ ጎረቤትና ዝኣክል ኣጀንዳ ናይ ሱዳን ገዲፍካ እዩ እዚ። ኣብ ሱዳን ዘሎ ኩነታት፣ ናይ ሶማልያ እንታይ ይኾኑ ኣለዉ? God knows። ስለዚ there is so much of change። ብዙሕ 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 ካብ ክትቆፃፀሮ ትኽእል ንላዕሊ እዩ እቲ ቅልጣፈ ናይቲ ነገራት ዘጋጥም ዘሎ። ስለዚ ኣብ ትግራይ ኣብ under normal circumstances፣ ኣብ ኖርማል ግዜ እዚ ሕጂ ንሪኦ ዘለና ኣብ ትግራይ ዓቢ ናይ ዓለም ደረጃ ኣቴንሽን ምሰሓበ ነይሩ። ምክንያቱ ህወሓት ኣዝዩ ወሳኒ ስጉምቲ ወሲዱ ዘሎ። ድራማታት ናይ ብልፅግና ከነሳሲ ግዜ የብልናን፣ ሸውሃት የብልናን፣ ይኣኽለና ኢሉ ኣሎ። ውዕል ፕሪቶርያ ፈሪምና ን3 ዓመት 4 ዓመት ወላ ሓንቲ ለውጢ ይረኣና ኣሎ። ኩሉ ነገር እናተበላሸወ ከይድ ኣሎ። ልኡላውነትና ኣይተመልሰ፣ ካልእ ኣይተመልሰ፣ ቀረባት የብልና፣ ኣብ መንግስቲ ኢትዮጵያ ተሰማዕነት የብልና፣ ልኡላዊ ኮይንና መንገድና ክንቅፅል ኣይንኽእል፣ ወላ ሓንቲ ክንገብር ኣይንኽእልና። ኣብ ልዕሊኡ ድማ መፃእኹኹም፣ ወረርኩኹም፣ ኣጥፋእኩኹም፣ ከም ቀደም ከይመስለኩም ተዳለዉ እናበለኻ ልቦም ኣጥፊኡሎም። እቲ ዝገደደ ክፋል ድማ እቶም ከመሓድርዎም ኢሎም ዝሰዱ ቀደም ጌታቸው ረዳ ለል ኣቢልዎም፣ ንዑ መንቁሶም ምስ ገደፉ ድማ ነዚ ሰዲድሎም፣ እዚ ድማ 2 ዓመት ድገለ ለል ኣቢልዎም። ሕጂ ንዑ ድማ መንቁሶም ኣብታ ናይ ቀደምና ንመለስ። ካብ ኣዲስ ኣበባ ዝመፅእ መራሒ የድልየና ዋላ ካብ ጅን ዕፍሪት በዓልና ኣብ ዝነውፆ የዋፃና የዋፃናን ኣብዛ ጉዳይ ኣብዛ ዓድና በዓልና ንወስን። ኣነ ከም ኤርትራዊ ናተይ መርገፂ እዚኣ እያ። ሓደ ክልል ናይ ኢትዮጵያ ክዛረብ ኣይክእልን። ኣብ ኤርትራ ንፍተዎ ንፅላዮ፣ ደግፎ ኣይትደግፎ፣ ኤርትራውያን ጥራይ ኢና ነቲ ጉዳይ እቲ ክንቅይሮ ዲና ዋላ ከም ዘሎ ክንቅፅል ናትና ምርጫ እዩ። ካልእ ሓይሊ፣ ማንም ሓይሊ ብዛዕባ ኤርትራውያን ክዛረብ የብሉ። ሱዳናውያን ጉዳዮም ባዕሎም ክገብሩ ግደፉ። እዚ ክኸውን ኣለዎ እቲ መርገፂ። ባይ ዘ ወይ ቻርተር ናይ ዩናይትድ ኔሽንስ፣ ሕብረት ኣፍሪካን ከምኡ እዩ ዝብል፣ ናን ኢንተርፊረንስ፣ ኣብ ካልእ ጉዳይ ናይ ካልኦት ኣይትእቶ። ኮሜንት ክትህብ ትኽእል ኢኻ፣ ክትዛረበሉ ትኽእል ኢኻ፣ ሪፖርት ክትገብር ትኽእል ኢኻ። እቲ ፖለቲካዊ ውሳነ ግን ንዖም እዩ ዝምልከት። ስለዚ ተጋሩ ይኣኽለና ኢሎም ናቶም ወሲኖም ኣለዉ። ብልፅግና ግን ተጋሩ ክባልዑ ክነብሩ ብኡ መንፅር ድማ፣ ባይ ዘ ወይ ተጋሩ ሲ ለንቀነ ሓንቲ ዝሰማዕኳ ክውስኸልኩም እየ። እዚ ዘለዎ ምብላዕ ኖርማል ከም ኣጀንዳ ተወሲዱ ዘሎ እዩ። They really need this። ብልፅግና ይደልዮ እዩ ኣብዚ እዋን እዚ። ተጋሩ ክባልዑሉ ክኽእሉ ኣለዎም። ስለምንታይ? ተጋሩ ሓድነቶም ሓልዮም ስጉምቲ ክወስዱ ስለ ዝኽእሉ፣ እዛ ምብላዕ እዚኣ ማራ እዩ ዝደልያ ዘሎ ኣብዛ ሕጂ ዘለዋ ደረጃ። ናይ ግድን ክባልዑሉ ክኽእሉ ኣለዎም። ኩሉ ዓይነት ድራማታት ይደሊ ኣሎ ምንታን ወታደራዊ ስጉምቲ ከይውሰድ። ስለዚ